مار عدم مر ايام النت وقال يقا او دفع عم عدل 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 الحاسب يخص سلام تعنها بالله إذا خبركم متخطها تلتي تلفزيون دبس قناة تجراي منقصة تجراي حزي أماسيو وأناو مجلسي أو تيلو منقصة تجراي أبت وأناو مجلسيو وأنا كتما تجراي زخنة كتمانا كتما مقلة أبت حتقطة أرسراوي تجراي كم زعتوتن أتي بملع حزب تجراي استمرت منقصتنا منقصة تجراي دما نابوت أو كم زتملسن عفلي تلو مرؤ مجلسي منقصة تجراي أقبالي تقال منقصة تجراي زخنة تجاري ليا كاسا كم سعبك أربعين መግለጺ መንግስቲ ትግራይ ከርሙ ኹምን ልዑል ኹምን ንመላ ህዝቢ ትግራይን ፈተውትን ደገፍትን ቃልሲ ህዝቢ ትግራይ ብወፍር ኣፍሪካዊ ጀነራል ረስ ኣመባን ግዜ ዝተሰየመ በርቃዊ መጥቃዕቲ ቀፂሉ ዋና ከተማ ትግራይና ዝኾነት መቐለ ኣብ ትሕቲ ቁፅፅር ሰራዊት ትግራይ ኣቲ ኣብ ህዝቢ ትግራይ ዝተመረፀ መንግስቲ ናብ ቦትኡ ተመሊሶ ኣሎ ሳና ኩሉ ህዝቢ ትግራይ ከም ሓደ ሰብ ኮይኑ ዝተቐለሰ መሰሉ ከረጋግፅ ጀሚሩ ይርከብ ኩሉ ዝከኣሎ ሓየት ሰራዊት ትግራይና ብዘመዝግቦን እየ ዝመዝግቦን ብዘሎ መስተንከራዊ ዓወት እንኳዕ ደስ በለና ዝብል መልእኽቲ እንትነመሓላልፍ ስረ ቃልስናን ህዝባዊ ኩናትናን ብተጋድሎ መልእተ ህዝብና ተሰኒዩ እንሆ ከምቲ ዕላማናን ቃልናን ዘመኛታት ፀላእትና ዝረገፅዋ መሬት ትግራይ መቃብሮ ምንበር ንዓንደሪቶም ከም ዘይትኸውን ብግብሪ ኣርእናዮም ኣለና ነዚ ስዒቡ እውን ኣብ ዘመኛ ፀላእትና ጠላት ህዝቢ ትግራይ በዚሑ ዘሎ ኩሎ መዳያዊ ዝሕፍርን ዝሕንኽን ኪሳራታት ተጎምጊሞ ኣሎ ሌሎ ሰራዊት ትግራይ ንምግላፅ ኣዝዩ ብዝኸብድን ብዘፀግምን ኣገባብ ሕርሕራይ ገይሩ ቀጥቂጡን ደምሲሱን ነቶም ዝሰረፉ ድማ እግሪ እግሮም እንዳሰዓቡ ይኣርዮምን ይቕሽምዶምን ይኸርትመኦምን ኣሎ ኮይኑ ግና ንድስቂት ሰራዊትና ምፅዋር ዝኣበዮ ዳግማይ ደርጊ ሰራዊት ፋሽስት ኣብዪ ኣሕመድን መናስንቱን ኣንፃንፆ ንማዕፆ ከም ዝበሃል መቐፀልታቲ ንኣስታት ሸውዓተ ዋርሕ ደርኢ ምፅናት ዘካየዶም ዘሰትሕ እኩይ ተግባራቱ ሕዚ እውን ኣብ ቀልቀል መቃብርን ጉድጓድን ኮይኑ ኣብ ህዝብን ሃፍትን ጥሪትናን ዘይተኣደነ ገበንን ፅቅናን ከስዕብ ይኽእል እዩ ብፍላይ ድማ ኣብ ዋና ከተማ ትግራይና ዝኾነት መቐለን ከባቢኣን ሰላም ብምዝራግ ሃፍትን ጥሪትን ህዝብና ክዕኑን ክሰርቕን ይኽእል እዩ ኣብዚ ከምዚ ዝበለ ይቕር ዘይበሃል ተግባር ዝሳተፍን ዝተሓባበርን ዝኾነ ይኹን ሓይሊ መላ ህዝብና ብፍላይ ድማ መናእሰይና ብኣግባቡ ተወዲቡን ተሓባቢሩን ንባዕሉን ንከባቢኡን ብንቕሓት ክሕሉ ንዝተመደቡ ኣባላት ሰራዊት ትግራይን መመሓደርትን ተሓባቢሩ ክሰርሕ ብጥብቂ መንግስቲ ትግራይ መልእኽትን ተመሓላልፍ መንግስትን ሰራዊትን ትግራይ ሃልዋትን ድሕንነትናን ህዝብና ንምሕላው ብቐፃሊ ክገብሮም ዝግብኦም ኩሎም ስራሕቲ ዘካይድ ምዃኑ እናገለፅና ፀላትና ካብ መላእ ትግራይ ተፀራሪጎም ክሳብ ዝወፁ ህዝብናን ሰራዊት ትግራይን ዝጀመርኩምዎ ኩሉ ዓይነት ቃልሲ ኣበርቲዕኹም ክትቕፅምሉ መንግስቲ ትግራይ ይፅውዕ ሃልዋትናን ድሕንነትናን ብቕፅልና ክብርን ሞገስን ንሰብዋዓትና ትግራይ ትስዕር መንግስቲ ትግራይ 21 ሰነ 2013 ዓመተ ምህረት ትግራይ
تتتتمار عدهم مرأي من النتخل وتبغى عم دفعهم علل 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 ملحظهم يخوص تبغى